سلام تختعتلتي سينما ممونا نلومي زافو زتبهاله أبا حق أو تاريخ مسارة تغيرو زتسرح فيلم حيزنا لكم مزينا لنا اتفيلم من تجمر بيجين ليون زتبهالو بعال حدارات فيلم كرئيو مشيون بمكينة نابغزاو من تخدو مبرهتت أتوا بيلو من كلو بيج نليون مسعام نابقو نمزقع قبتو أفتحتو شعو دما حدا كابي كم زمزت زي تفلت أمكينة قجوام وداون دما تقوديوم سلازنبره بقلطوف نابو هوسبيتالو سدوام ليون بيجين قدمي 4 عامت يوم تفاليتهم نفلم أوان زرقيا ليو እዩ ነይሩ ምስ ረኣያ ድማ ግዜ ከይጥፍአ ናብ ዘላትሉ ብምኻድ ተፋለጣ ንእሽተን ምሰውጋዓ ድማ ድራር ክጋብዘት ኪሎ ሓተታ ሊዮ ተምሃራይ ኣርት እንትትኸውን ስድራ ቤቱ ብህይወት ስለ ዘየለዩ ዓርሱ ዘመሓድር ተምሃራይ እዩ ነይሩ ፔጅ ድማ ምስ ስድራ ቤታ ብዝተፈጠረ ዘይምርድዳእ ካብ ስድራ ቤታ ርሒቓ ንበይና ትነብር እያ ነይራ ሓደ መዓልቲ ሊዮ ናይ ጋብቻ ሕቶ ምስ ኣቕረበላ እሺ ምስ በለቶ ድማ መርዓኦም መሓዝቶም ጥራይ ኣብ ዝተረኸብሉ ዝፈጸሙ ዋላ እኳ እንትኾኑ ብሕጊ ግና ኣይተፈራረሙን እቲ ሓደጋ መኪና ሓደ ወርሒ ምስ ገበረ ፔጅ ካብ ኮማ ነቕሐት ሊዮ በዚ ደስ በሎ ደስታኡ ግና ብዙሕ ኣይጸንሐን ፔጅ ዶክተር መሲልዋ ስለ ዝነበረ ዶክተር በለቶ ንሱ ግና ስብኣያ ከም ዝኾነ ምስ ተዛረባ ኣብ ኢዳ ዘሎ ቀለበት ርያ ደንገጸት ክትንክፋ እንትፍትን ሓፊራ ረሓቐቶ በዚ ድማ ዝፎትዋ ሰበይቱ ንዓመታት ዘሕለፍዎ ነገር ከም ዘይትዝክሮ ምስ ተረድአ ሊዮ ኣዝዩ ተረበሸ ኣብ ቀጻሊ መዓልቲ ፔጅ ኣብ ዝደቀሰትሉ ክፍሊ ምስኣና ነታ ነርስ ሓተታ ንሳ ድማ ዝኾነ ሰብ ናብ ዝሓሸ ክፍሊ ከም ዝወሰዳ ተዛረበቶ ቀልጢፉ ናብቲ ክፍሊ እንትኸይድ እቶም ሰብ ሃፍቲ ስድራ ቤታ መጺኦም ረኸቦም ንፈለማ እዋን ምስ ረአዮም ንሳቶም እውን ንጓሎም ከየፍለጦም ብምሙርዓው ሕጉሳት ኣይነበሩን ፔጅ እውን ብኸመይ ብዘይ ፍቃድ ስድራ ቤታ ክትሙርዓዎ ከም ዝኸኣለት ኣደናገሮ ምስ ስድራ ቤታ ሕጉስቲ ኮይና ምስ ረኣያ ቀደም ምስ ስድራ ቤታ ሕጉስቲ ዝነበረትሉ እዋን ጥራይ ከም ትዝክር ተረዲኡ ድሕሪኡ ድማ ፔጅ ናብ ገዛ ምኻድ ከም ትኽእል ኣብሰሩዎም ስድራ ቤታ ሒዘምዋ ንምኻድ ዋላ እኳ እንተደለዩ ሊዮ ናይ ምዝካር ክእለታ ቶሎ ንክትምለስ ምሳይ ትኸዲሉ ተኸራኸሮም ሽዑ ምሸት ድራር እናበልዑ ሕዚ እውን ንዕኡ ብምሙርዓዋ ክትኣምን ከም ዘይከኣለትን ትዝብላ ነገር እንተሃልዩ ጀርሚ ዝተብሃለ ሕፂ ከም ዝነበረ እዩ በዚ ድማ ተሞርዕዮም እንተኾይኖም ከም ዝተሞርዐው ዘርኢ መረዳእታ ንከርእያ ሓተተቶ ሊዮ እውን በዚ ልቡ ዋላ እኳ እንተሓዘነ ተስፋ ግን ኣይቆረፀን ሰበይቱ ዝነበሮም ነገር ደጊማ ንክትዝክር ቆሪፁ ተልዓለ ብፅባሒቱ ሰብ ሓዳር ንምዃኖም መረዳእታ ንክኾኖም ቅድሚ ሕዚ ፔጅ ዝለኣኸትሉ ድምፂ ኣስምዓ ድምፃ ፍቕሪ ከም ዝሓዛን ሕጉስቲ ከም ዝነበረትን የፍልጥ እዩ ነይሩ ምናልባት እውን ተዘኩርአ ይመልሰለይ ዶ ይኸውን ኢላ ናብ ሊዮ ገዛ ንክትኸይድ ተስማዕምዐት ኣብ ገዛ እንትበጽሑ ኣዕሩኽቶም እንኳን ደሓን መጻኺ ንምባል ሰርፕራይዝ ገበርዋ ንሳ ግና ክትዝክሮም ብዘይ ምኻላ ተደናገረት በዚ ምኽንያት ድማ ነቶም ኣዕሩኽቱ ናብ ገዝኦም ንክኸድ ገበሮም ኣብ ቀጻሊ መዓልቲ ኣብ ሰውነታ ውቃጦ ከም ዘሎ ምስ ረአየት እታ ናይ ቀደም ፔጅ ከምዚ ዓይነት ነገር ንምግባር ስለ ዘይትደፍር ተገረመት ኣብ ክዳን መኽደኒ ክፍሊ ክዳን ክትቕይር ከላ ሊዮ ከም ዝለመዶ ጥራይ ዝባኑ ንምቕያር እንትኣትው ድሕሪ ሕዚ ድማ ኣንኳሕኪሑ ንክኣትው ተዛረበቶ ንሱ እውን ፍሽኽ ኢሉ ወጸላ ድሕሪኡ ድማ ንዓ ዝኸውን ክዳን ስለ ዘይረኸበት ናቱ ጎልፎ ተኸደነት ሊዮ ናብ ስራሕ ቅድሚ ምኻዱ ሞባይል ሂቡ ዝደለየቶ ነገር እንተሃልዩ ንክትድውለሉ ተዛሪብዋ ኸደ ድሕሪ ምኻዱ ኣብ ገዛ ስለ ዝደበራ ብዙሕ ግዜ ናብ ትጥቀመሉ ካፌ ዋላ እኳ እንትኸደት ምንም ነገር ምዝካር ኣይከኣለትን ናብ ገዛ ክትምለስ ከላ መንገዲ ጠፍኣ ሊዮ ናብ ገዛ እንትመጽእ ፔጅ ከም ዘየላ ምስ ፈለጠ ደንገጸ ትህልው እያ ኢሉ ናብ ዝሓሰቦም ቦታታት ዋላ እኳ እንተደወለ ክረኽባ ግን ኣይከኣለን ድሕሪኡ ፔጅ ናብ ገዛ ኸደት መንገዲ ከም ዝጠፍኣን ስልካ ገዲፋቶ ስለ ዝወፀት ይቕርታ ሓተተቶ ስልኪ ተለቂሓ ናይ ሊዮ ስልክ ቁጽሪ ስለ ዘይትፈልጦ ናብ ኣዲኣያ ምድዋል ዝኸኣለት ምሸት ኣብ ስድራ ቤት ፔጅ ድራር ስለ ዝተጋበዙ ጽቡቕ ክዳን ንክኽደን ተዛረበቶ ናብኡ ምስ ከዱ ድማ ብዛዕባ ናይ ቀደም ህይወታ ሕድሕድ ነገር ከም ትዝክርን ብዛዕባኡ ግና ምንም ከም ዘይትዝክር ተዓዘበ ሽዑ ድማ ሊዮ ንናይ ፔጅ ምንኣስ ሓፍታ ንፈለማ እዋን ተፋለጣ ንምምርዓው ኣብ ምድላው እያ ነይራ ድራር በሊዖም መስተ ንምስታይ ምስ ወፁ ድማ ሊዮ ምስ ስድራ ቤትን ኣዕርኽቲ ፔጅ ምንም ዘመሳስል ነገር ከም ዘይብሉ ተዓዘበ ድሕሪኡ ድማ ኣብ ቁልዕነታ ናይ ነዊሕ እዋን ሕጹይ ዝነበረ ጀርሚ መጸ ምስ ፔጅ ምስተር ኣዩ ሕዚ እውን ዘይወዳእዎ ፍቕሪ ከም ዘሎ ዘስተውዕለ ሊዮ ፍርሓት ተሰምዖ ቅልጥፍ ኢሉ ንፔጅ ስብኣያ ከም ዝኾነ ብምዝራብ ተፋለጦ ሙሉእ ምሸት ምስ ሰባት ክረዳዳእ ስለ ዘይከኣለ ንበይኑ እዩ ሕሊፍዎ ፔጅ ግና ምስ ቀደም ኣዕርኽታ ከም ቆልዓ ክትጻወት እያ ምሽያ ብጽባሒቱ ፔጅ ናብ ጀርሚ ብምኻድ ምስ ስድራ ቤታን ኣዕርኽታን ብኸመይ ከም ተፈላለየት ንከብራህርህላ ሓተተቶ ተዘክሮኣ ከም ዝሰኣነት ዝተረድአ ጀርሚ ንክምርዐው ሓደ መዓልቲ ምስ ተረፎም ኣይደሌካን ከም ዝበለቶን ድንገት ከም ተቐየረትን ተዛረባ ንሳ እውን ይቕረ ንክብላ ድሕሪ ምሕታታ ከይሓሰበቶ ከም ፈሩስ ዓመቶ ናብ
ናብ ገዛ مستملست اتزحلفه نمذكار فوتوتات بزرزر نمقماط فتنت نغرات تسفا يقرصوا والا كون تحلو ليو ابغونا خوينو كردا فتنه ጭንቀታ እናገደደ مسخደ ሰውነታ በመንካ ፍትሕ ንክትብል እንትፍትን ደንጊጻ ተልዓለት ድሕሪኡ ድማ ቅርጻ ቅርጺ ተሰርሐሉ ቦታ ምርኣይ ከም ትደሊ ተዛረበቶ ንስውን ወሰዳ ብዛዕባ ስራሕታ እናረዳኣ ከሎ ኣብ ቀረባ ግዜ ብብዙሕ ገንዘብ ውዕሊ ከም ዝኣሰረት ዋላ ኳን ተተዛረባ ንሳ ግና ሕዝውን ምስተደናገረት እያ ስራሕ ክትሰርሕ እንከላ ከም ትገብሮ ሙዚቃ ዓዋቢሉ ኸፈተላ ፔጅ ግና እቲ ድምጽ ጸልአቶ ንሱ ግና እቲ ድምጽ ከይቀነሰ ጸንሐ በዚ ዝተናደደት ፔጅ ንክዓጽወላ ሓተተቶ ሊዮውን ብንዴት ሙዚቃው ብምዕዛብ ኩሉ ነገር ልዕሊ ዓቕሙ ከም ዝኾነን ንሳውን ከም ዘይተረድአቶ ተዛሪብዋ ገዲፍዋ ኸደ ናብ ገዛ እንትመጽእ ድማ ጭቅጭቆም ንምክሕሓስ ትፎትዎ ምግቢ ሒዙላ ዋላ ኳን ተመጸ ፔጅ ግና ገዲፋቶ ንምኻድ ስለዝወሰነት ሓፍተይ ክትምርዐው ስለዝኾነ ንዓኣ ንምሕጋዝ እየ ዝኸዘለኹ ኢላ ተዛረበቶ ሊዮውን ገዲፋቶ ንከይትኸይድ ከእምና ዋላ ኳን ተፈተነ ከእምና ግና ይከኣለን ኣብ መወዳእታ ሊዮ ካብ ስድራ ቤታ ንክትንቀቕ ምስተዛረባ ንሳውን ፍሽኽ ኢላ ሓቂፋቶ ተሰናበተቶ ፔጅ ንቼክ ኣብ ናብ ዶክተራ ብምኻድ እቲ ዝሓለፈ ህይወታ የፍራሓ ከም ዘሎን ተዘክሮኣ ተዝምለስውን ክትርድኦ ዝትኽእሎ ሓቂ የፍራሓ ከም ዘሎ ተዛረበታ እታ ዶክተርውን ዝከኣላ ኩሉ ንክትገብርን ነቲ ሓቂን ምቕባል ድማ ድልውቲ ንክትኸውን መዓደታ ኣብ ሓፍታ ስነ ስርዓት ቀለበት ሊዮኒ ፔጅ ረኸባ ኣከዳድናኣ ይኹን ኩሉ ነገራ ተለዊጡ እዩ ነይሩ ኣብ ህይወቱ ጽቡቕ ግዜ ዘሕለፎ ምስኣ ኣብ ዝነበረሉ እዋን ከም ዝነበረ ብምዝካር ንሳ ነቲ ግዜ ንክትዝክሮ ድማ ቀደም ይኸድሎም ናብ ዝነበሩ ቦታታት ደጊሞም ንክኸዱ ሓተታ ንሳውን ሕራይ በለቶ ንፈለማ እዋን ዝተራኸብሉ ናይ መኪና ጠጠው መበሊ ኩል ግዜ ድራር ዝበልዕሉ ሬስቶራንት ኣብ መወዳእታ ድማ ኣብ ገምገም ባሕሪ ንሓመሱ ናይ ምህዳስ ልምዲ ስለዝነበሮም ናብቲ ቦታ ብምኻድ ተሃደሱ ብዙሕ ስሓቕን ደስታን ዝተመልኦ ግዜ ድማ ሕለፉ ድሕሪኡ ድማ ናብ ስድራ ቤት ገዛኣ ምሰብጽሓ ንዓዓ ዘለዎ ፍቕሪ ከም ዘይቀነሰ ብምዝራብ ኣረጋገጸላ ንሳ ግና ምንም ከይተዛረበት ናብ ገዛኣ ተወት ንሓፍታ ምስ ረኸበታ ድማ ህይወታ የደናግራ ከም ዘሎን ንዝትውስኖ ሙሳነታት ምንም መረጋገጺ ከም ዘይብላ ብምዝራብ ምብካይ ጀመረት ሊዮ ናብ ገዛ ምስ ኣተወ ቀደም ምስ ሰበይቱ ብሓባር ይኸፍሎ ዝነበረ ወርሓዊ ናይ ገዛ ወጻኢ ኸዚ በይኑ ይኸፍሎ ስለዘሎ ብጣዕሚ ተጨነቐ ብኻልእ ግዜ ኣብ ናይ ሓፍታ መርዓ ሊዮ በይኑ ኮይኑ ፔጅ ድማ እናጨፈረት ቢዚ ኾነት በዚ ሰዓት ድማ ኣቦኣ ንፔጅ ናብ ሊዮ ብምኻድ ንፔጅ ንክፈትሓ ከረድኦ ፈተነ ሊዮውን 5 ዓመታት ሙሉ ኣብ ያለ ኺሉ ከይሓተታ ሕዚ በፂሑ ሓላዩ ምምሳሉ ከም ዘይቀበሎን ፔጅ ስድራ ቤታ ገዲፋ ዝጠፍአትሉ ምኽንያት ንሱ ባዕሉ ምዃኑ ከም ዝፈልጥ ተበሳጭዩ ብምዝራብ ገዲፍዎ ዋላ ኳን ተኸደ ጀርም ናብኡ ብምኻድ ምስ ፔጅ ኣብ ጽቡቕ ኩነታት ኣለና ኢሉ ተዛረቦ በዚ ዝተበሳጨወ ሊዮ ድማ ሃረሞ ፔጅ ናዲዳ ናብኡ ብምኻድ ንምንታይ ሃረምካዮ ኢላ ተዛረበቶ ብምቕጻል ድማ ንዓኣ ምክትታል ጠጠው ንከብል ብምዝራብ ገዲፋቶ ኸደት ሊዮውን ናብ ስቱዲዮ ብምኻድ ልስልስ ዝበለ ሙዚቃ ብጊታር ምጽዋት ጀመረ በዚ ድማ መሳርሕቱ መጸት ብፔጅ ተስፋ ከም ዝቆረጸ ተዛረባ ድሕሪኡ ድማ ምስ ፔጅ ዝነበሩ ርክብ ንምቁራጽ ወሲኑ ኣብ ገዛን ስራሕ ቦታውን ዝነበሩ ኣቑሑት ኣኪቡ ወረቀት ፍትሕ ኣዳልዩ ፈረመሉ ፔጅ ድማ ምስ ስድራ ቤታ ዝተለመደ ህይወታ ቀጸለት ሓደ መዓልቲ ናይ ካልኣይ ብርኪ መሓዝኣ ረኸበታ ንምንታይ ከም ዝጠፍአት ድማ ምስ ሓተተታ ምዝካር ከም ዘይትኽእል ዘይፈለጠት መሓዝኣ ምስ ኣቦኣ ርክብ ፍቕሪ ጀሚራ ከም ዝነበረትን በቲ ምኽንያት ድማ ተጻልየን ከም ዝነበራ ብምዝኽኻር ይቕሬታ ሓተተታ ፔጅ ድማ ምስ ስድራ ቤታ ንምንታይ ከም ተፈላለየት ተገለጸላ ናብ ኣዲኣ ብምኻድ ታይ ከም ዘጓነፈ ሓተተታ ኣዲኣ እውን ኣቦኣ ብዝሰርሖ ሓደ ስሕተት ክትስእኖ ከም ዘይትደልን ንዓኣ እውን ዘይተዛረበታ ደጊማ ክትስእና ስለ ዘይትደሊ ከም ዝኾነ ተዛረበታ ካብኡ ድማ ናብ ሊዮ ብምኻድ ኣቦኣ ዝሰርሖ ጌጋት ትፈልጥ ዲኻ ኢላ ሓተተቶ ንሱ ድማ ከም ዝፈልጥን ምስ ስድራ ቤታ ደጊማ ንከይትፈላለ ብምሕሳብ ከም ዘይተዛረባን ሕዚ እውን ከም ቀደም ምስ ስድራ ቤታ ንከይትጻላ መዓዳ ንጀር ምስ ረኸበቶ ድማ ከም ዘይትደልዮ ተዛሪባቶ ገዲፋቶ ኸደት ድሕሪ ዚ ድማ ናቦኣ ረኸበቶ ኣቦኣ ድማ ይቕሬታ ሓተታ ንሳውን ምንም ተኾነ ኣቦኣ ከም ዝኾነን ነዚ ድማ ዝልውጦ ነገር ከም ዘይለ ኣረጋገጸትሉ ሊዮ ምስ መሳርሕቱ ኣብ ስራሕቲ ሙዚቃ ጠመተይቦ ምስራሕ ጀመረ ፔጅ እውን ስራሓ ከም በሓድሽ ምስራሕ ጀመረት ግዜያት ምስ ሓለፉ ሓደ መዓልቲ ፔጅ ንመርዓኦም ንሊዮ ቃል እንትተኣትወሉ ዝጸሓፈትሉ ወረቀት ምስ ረኸበቶ ብዛዕባ ሊዮ ምሕሳብ ጀመረት ድሕሪኡ ድማ ብዙሕ ግዜ ምስ ሊዮ ናብ ዝኸድሉ ካፌ እናኸደት እንከላ ኣብ መንገዲ ምስ ሊዮ ተራኸቡ ድሕሪኡ ድማ ኣብ ህይወቶም ዝተፈጠሩ ሓደሽቲ ነገራት ድሕሪ ምዝርራቦም ብዛዕባ ርክቦም ንምዝካር ትጽዕር ኣብ ዝነበረትሉ እዋን ብዙሕ ነገር ከም ዝረኸበት ተዛረበቶ ፔጅ ምዝካር ትኽእሎ ተዘክሮ ብምግዳፍ ሓደሽቲ ተዘክሮታት ንምፍጣር ኢድ ንኢድ ተተሓሒዞም ጉዕዞን ትጅምሩ እናርአና እቲ ፊልም ተዛዘመ ክቡራት ተኸታተልቲ ሲኒማ መሞና ከምዚኦም ዝኣመሰሉ ሰሓባይ ታሪክ ዘለዎም ፊልምታት በብእዋኑ ንክበጽሐኩም ቻናልና ሰብስክራይብ ብምግባር ስድራ ቤት ይኹኑ